ድዩ? የድብረካ ድዩ? ንእሽተይ ፋራ ዲኻ? የርደካ ድዩ? ብሕድሪ ኣቕሚጠዮ እየ። ሕዚ ግን ዕድመና ይኸይድ ስለ ዘሎ ቅድሚ ሞት ምርካቡ ከርክብ ኣለኒ ኢላ። እናደለ ኩሎ ተረኪቦም እዩ። ምንም ኣይፈልጡን። ወልዳ ወልደ ማርያም ጀማሪ ስደት። ኣቶ ወልደኣብ ማሕበር ፍቕሪ ሃገር ዝመስረቱ ተቓላሳይ እዮም። መንእሰያት ትጽይቖም ዘለኻ ንስኻ ኢኻ። ሚኪ ሕጂ ከምኣ ተዋጻካ ኢለ ኣነ ዝግምት ማለት እዩ። ናይ ራእሲ ተሰማ ልክዕ መድሓኒና የሱስ ክርስቶስ ከም ዝገበረ እዩ። ተሰዲድና ኣብዘን ኢሳያስ ረሸዳ ተጻዊትልና። ኢሳያስ ንህዝቢ ኤርትራ ንድሕሪት መሊስዎ እዩ። ኢሳያስ ዲክቴተርሺፕ ይኣክል። ሰላም ጥዕና ሃበለይ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ሰላም ከም ትህልዉ ማለት እዩ በዓል ምሉእ ተስፋ እየ። ጽቡቕ ኣለኹ፣ ግርም ኣለኹ ኣነ። ናብ ናይ ሎማዓንቲ ቪድዮ ቅድሚ ምሕላፍና ኣዝዮም ደስ ዝበሉ ሃነጽቲ ርእይቶታት ኣለዉ። ክነንብቦም ኢና ኩሎም ማለት እዩ። ብጣዕሚ ብጣዕሚ ደስ ደስ ዝብሉ ርእይቶታት እንድዮም። ንዓኣቶም ንምንባብ ንእሽለይ ግዜ ውስድ ክነብል ኢና። ብሩኽ ወዲ ብሩኻት። ላይክ ላይክ ዝገበረለይ GGFF ማለት እዩ። ከምኡ እውን ጉድ ጆብ ዝበለኒ ኣስራት ተኽለማርያም ሓወይ ማለት እዩ። የቐንየለይ። ኩም ንኽልታኹም። ቀጺለ ዳንኤል ማለት እዩ። Don't spread a bad news። ሃገርና ናይ ጉጅለ ኣይኮነትን። ድሓር ሓደ ሰብ ንጽቡቕ ነገራት ጥራይ እዩ ንሰባት ክውክል ዝኽእል ኣብ ሓደ ሕብረተሰብ ወይ ሃገር። ስለዚ ነቲ ህዝብን ሃገርን ከድሕኑ ተበጊሶም ዘለዉ ወይ ምስዓብ ወይ ሱቕ ምባል እዩ እቲ ኣማራጺ። ኣምላኽ እኮ ሰባት ብሰባት ክጸንቱ ኣይፈጠረን። ብሰንኪ ሓጢኣቶም ዝሞቱ ሰባት ግን ኣለዉ። ብዙሓት ትእዛዝ ስለ ዝጥሕሱ ዘለዉ ማለት እዩ። ስለዚ ስለ ቅኑዕ ውሳኔ ናይ ሰባት ኣምላኽ እውን ከም ዝሓብሮ ምርዳእ ኣገዳሲ እዩ። ንኢሳያስ ንምእላይ ድማ ናይ ቀዳምነት ቀዳማይ እዩ ዘድልዮ። Jesus Christ is Lord ኢሉኒ ዳንኤል ማለት እዩ። የቐንየለይ ንርእይቶኻ። ኣነ ኸኣ ብተመሳሳሊ ባድ ኒውስ ስፕሪድ ኣይገበርኩን እየ። እቲ ባድ ኒውስ ትብሎ ዘለኻ ማለት እዩ ባድ ኮይኑ ከም ዕንጨቲ ኣብ ማእኸል ወይ ከኣ ከም ዕሾኽ ኣብ ማእኸል ማለት እዩ። ከም ልብኻ ክትስጉም ዘይገብር ሓሳባት ሓደ ሓደ ሰባት ዝዛረቦ ሰባት ኣሎ። ዓገብ ዝበሃሎ ዓገብ፣ ጥዑይ እንድሕር ደኣ ኮይኑ ከኣ ማለት እዩ ዓገብ ዘይበሃሎ ተኾይኑ ይዛረበሉ እየ። ጽቡቕ ኣወንታዊ ርእይቶታት ከኣ የዕርፈሉ እየ፣ ከምቲ ንስኻትኩም ሂብኩምኒ ዘለኹም ንምባል እየ ዝደሊ። ናይ ሎማዓንቲ ቪድዮ ኣዝዮም ብጣዕሚ ምቁራትን ፍልይ ፍልይ ዝበለ ትሕዝቶን ዘለዎም እዩ። ንስኻትኩም ከኣ ማለት እዩ ርግዕ ኢልኩም ኮፍ ኢልና ንስማዓዮም። ርእይቶና ብነጻን ብግልጽን ማለት እዩ ሓሳባትና ክነንብረሎም ኢና። ንቐጽል። Welcome to Shidden Reacts One. ሓራይ እሞ ኣብቲ ናይ ሎማዓንቲ ቪድዮ ሰሓቕ መልክዕ ጅምር ክነብል ኢና። ከምዚኣ እናበለት እየ ንእስነት ከደት እዩ። በቲ ሓደ ወገን ጥሪ እውን ትኸድ ኣላ። ስለዚ ንእሽትለይ ሞቕ ድምቕምቕ ኣቢልና እንዲና ክንሓልፍ ዝግባኣና ማለት እዩ። እስኪ ብሰሓቕ ንጀምር፣ እንተገደደ ተገደደ። የድብረካ ድዩ? ንእሽተይ ፋራ ዲኻ? የርደካ ድዩ? ዋይ፣ እንታይ ዝበለ ወጣት እዩ ወደይ እዚ? ዋይ፣ ስማዒ ዶ? ዋይ፣ እንታይ ማለትካ እዩ እዚ? ዋይ፣ ከመይ ኢለ ድዮ እቲ ቅርሺ ለምፀለኹ? የርደካ እዩ፣ ናቦይ መሬት እኮ እዩ። ስኻ ዶ ዮሃኒ ኢኻ እቲ ቅርሺ? ክላክላ የርደካ እዩ፣ ፋራ ዲኻ? ከመይ ማለት እዚ? ዋይ፣ ኧረ ፅዋ የብሉ እዚ። እንታይ ማለት እዩ? ታማሚ ከተኒ ኮይኑ ስኻ? ሮ ሓቅኻ እምበይ፣ እንደ ግዜ ገይረ ካብ ኣድጊ ሓዲገ ካብ ንኸድ እንደ ገይረ እኮ እየ ኣነ። ዋይ፣ ኧረ ምፀት ዓለም፣ ወዲ ገብሩ የፈለጥኻኒ ማለት እኮ እዩ። ሳላ ኣባይ እኮ እየ መሬት ነበረ ፀርፀር የብሎ ኣለኹ። የተመረፅኹ እምበይ መንግስቲ እየ ነይረ። ዋይ፣ ችድ። ዋይ፣ የፈለጥኻኒ ስኻ። ዋይ፣ እታ መኪና ኢሉ መርዓይ ድየ ካሬካ፣ ታማ ተስካር ኣምሲልካዮ ሰለስተ መዓልቲ ተቐንያ። የድብረካ እዩ ንእሽተይ። እንታይ ማለት እዩ እዙይ? እንታይ ማለት እዩ እዙይ? ዋይ፣ እንታይ ልገብር ኣነ? ላበይ ክኸድ? ብኣ ክንጨጎራይ ተላሒፀ ዶ ተክ ክብል? ዋይ፣ ከመይ ማለት እዩ እዙይ? ዋ፣ ኸላ ከምዚ ልበሃል ፅዋይ። ኢልና ኢና ማለት እዩ። ኣዝዩ ደስ ዝበለ ተዋስኦ እዩ። እንታይ ማለት እዩ እዚ? እንታይ ማለት እዩ? ኣይድብረካ ድዩ? ኣይድብረካ እንዲ ወድነይ፣ ኣይድብረካ እንዲ ወድ። እንታይ ማለት እዩ እዚ ተይሉካ ሰብስ? ካብዚ እንድሓር ዋጋ የብሉ ማለት እዩ። ሰለስተ መዓልቲ መከራ ትገብሮ ዘለኻ እንታይ ኣይድብረኩም እንዲ? ኣረ ሸለል እንዳበልካ እዩ። ይመቸኻ ወድኖ። ብትኽክል ማለት እዩ። ስነ ጥበብ ማለት ሓደ ሕብረተሰብ ዘለዎ ጠቕላላ ጉድለት ቀጥታ ማለት እዩ፣ ወይ ከዓ ዳይሬክት ኢንቮልቭ ተይገበርካ፣ ንሓደ ሰብ ከዓ ኣዚኻ እንተይቀየምካዮ መልእኽትኻ ብዋዛ ምስ ቁም ነገር ተሕልፈሉ መንገዲ ማለት እዩ። ኣርት ማለት ንሱ ማለት እዩ። ወይ ከዓ ኣርት ማለት ሓሳባትካ ልክዕ ከም ማርኬቲንግ እቶም ዝሰርሓዮም ሓሳባት፣ እቶም ዝፈጠርካዮም ኣብ ውሽጥኻ ተንጸባርቖም ነዚ ገሃዳዊ ሓቃዊ ዓለም ዝመስሉ ትሕዝቶታትካ ኣውጺኻ ንሕብረተሰብ ትነግሮም እሞ እቶም ሕብረተሰብ ከኣ ኣካል ወግዖም፣ ኣካል ዕላሎም፣ ኣካል ባህሎም እንተገይሮሞም ንስኻ ናይ ብሓቂ ስነ ጥበባዊ ኢኻ። ምኽንያቱ ትምህዝ ኢኻ ማለት እዩ። ስነ ጥበብ ማለት፣ ስነ ጥበባዊ ማለት፣ ስን ማለት መልክዕ ማለት እዩ። ጥበብ ማለት ከኣ ጥበብ እዩ፣ መምርሒታት ማለት እዩ። እኩብ መምርሒ ወይ ከኣ ዝኾነ መምርሒታት ምኽታል ማለት እዩ። ስነ ጥበባዊ ማለት መልክዕ ናይታ ጥበብ ማለት እዩ። ንጥበብስ ብኸምዚ ገይሩ ጽባቐ፣ ባህታን ትፈጥረላ ማለት እዩ። ተራኢና ዶ? ጥበብ ኣበይ ዓዳ፣ ሸው ሸሞንተ መስኮት ኣንበረት ወዘተ ወዘተ ዝብሉ ብምልኦም ማለት እዩ። ነታ ሓንቲ ጥበብ እዩ። ሓንቲ ጥበብ ኣላ፣ ንሳ ከዓ እታ ቀዳመይቲ ፍርሃት ኣምላኽ እንድያ፣ ፈጣሪኻ ምፍራሕ ተባሂሉ እንዲ። ካሊእ ግን ንነገራት ብኣግባቡ ኣብ ትኽክለኛ ሰዓቱ ማለት እዩ። ዓውዲ ኣለዎ፣ ስነ ጥበብ ናይ ባዕሉ ዝኾነ ዓውዲ ኣለዎ እንዲ። ንኣብነት መልቀስ ተኮይኑስ ኣብ መርዓ ኣይትብሎን ኢኻ። እቲ ዓውዲ ከዓ ትኽክለኛ ዝኾነ ወቕቱ ዝጠልቦ ማለት እዩ። ነቲ ወቕቲ ዲማንድ ዝገብሮ ተረዲኦም ስነ ጥበባውያን ኣብ ከምዚ ዝበለ ስራሕ እንትሰርሑ እንተለዉ ደስ ይብለካ። ጉዳይ ልዕሊ ዓቐን ልዕሊ ገለ ከም ተስካር ኢልዎ፣ ልዕሊ ዓቐን ልዕሊ ገለ ክትገብሮ የብልካን ማለት እዩ። ንእግረ መንገዱ ዘመሓላልፈልኩም ዘሎ ጽቡቕ ኢልና ኣለና። ካብ ኤርትራ ዘይውለድ ኣይጨዋን፣ ድሕሪ 30 ዓመት ካብ ኣስመራ ወርቃ ተመሊሱላ ይብሉና ኣለዉ። እታ ቅድሚ ሕጂ ኣብዛ ቪድዮ እዚኣ ማለት እዩ ዘመሓላለፍናያ ነገር ትፈልጥዋ ዶ መብዛሕትኹም? እንታይ እዩ ነይሩ? ሓንቲ ንእስቲ ምስኣቶም እንዳሰርሐት ነይራ፣ ትግራወይቲ እያ፣ ኣብ ኤርትራ ትሰርሕ ነይራ። እቶም ዘስርሕዋ ዝነበሩ ሰባት ኣዝዮም ደስ ዝብሉ፣ እታ ትሰርሕ ዝነበረት ምስኣቶም ኮይና እውን ከም ጓሎም ዝርእይዋ ጥዕይቲ ሰብ እያ ነይራ። ንሳቶም እውን ጥዑያት ሰባት ወለዲ እዮም ነይሮም፣ ስድራ ነይሮም። ዳሕራይ ግን እቲ ወርቃ ፈሪሓ ስለ ዝነበረት በቲ ሽዑ ግዘ ማለት እዩ ገዲፋቶ ከይዳ። ሕጂ ንሳ ብዙሕ ግዘ ኣብ ምንታይ ኩነታት ኣሕሊፋቶ ከም ዝኾነት ክንርኢ እንዳለና፣ ግን እቶም ሕብረተሰብ እንታይ ኢሎም ማለት እዩ፣ ወይ ከዓ እቶም ሰባት፣ እቶም ስድራ፣ ክንምልሰልኪ ወርቅኺ፣ ንሕና ብዕድመ እውን ማለት እዩ ንኸዳ ኣለና ኢና፣ ኣበይ ኣለኺ ኢሎም። በዚ ሎሚ ግዜ ወርቂ ዝኣክል ዝምልስ ሰብ ጨዋ ተዘይኸውን ከምዚ ኣይመለሰን። ተዛሪቦም ነይሮም፣ ተረኺባ ይበሃል ኣሎ። ንዓኣ ንዓና እውን ሓጎስ እዩ ማለት እዩ። ንዓኣ ከዓ ሙሉእ ሓጎስ እዩ። ምክንያቱ ሓደ ሓቂ ንምዝራብ እንድሕር ደኣ ኮይኑ ዝረሃፀትሉ ፃማኣ ወይ ከዓ ገንዘባ ትረክብ ኣላ። ንኣብነት ዋላ ንእሽለ ይኹን ዓብዪ ወርቃ ማለት እዩ። ብካሊእ ኣባህላ ግን እቶም ትፈትዎም ከም ስድራኣ ልክዕ ኮይኖም ዝሕብሕዋን ዘናብይዋን ዝነበሩ፣ ንሳ እውን ተገልግሎም ዝነበረት ገዛ ብኣካል ክትረኽቦም ትኸውን ወይ ብመንፈስ ወይ ብስልኪ እውን ክትረኽቦም እያ ማለት እዩ። ኣዝዩ ብጣዕሚ ደስ በሃሊ እዩ። ሕብረተሰብና ከምዚ እዩ ነይሩ። ናይ ሎሚ ኣንላይክ ቱደይ ኢሎም፣ ሎሚ ኮነ ሓምለ ኮነ። ከምቲ ኣብ ዝሓለፈ ሰሙን ዘሕለፍናዮ፣ ዩዲት ተፈሪ ኣብ ደገ እያ ትነብር። ናትኪ ሙሉእ ሽም፣ ኣድራሻ ከምዚ ኣብ ስክሪን ዝረአ ዘሎ ደብዳቤ ሂባ ኣሉሽለይ ካብ ዓድና ናብ ዓዳ ተሰዲዳ ክትከድ ከላ ዝሓደገቶ ወርቂ ኣሎ። ን30 ዓመት ብሕድሪ ኣቐሚጠዮ እየ። ሕዚ ግን ዕድመና ይኸይድ ስለ ዘሎ ቅድሚ ሞት ምርካቡ ከርክብ ኣለኒ ኢላ። ንሕና ድማ ብፌስቡክ ጌርና ኣሊሽና ረኺብናኪ። ኣብ መወዳእቱ እውን ብድምፂ ኣስሚዕና፣ ምስኣ እውን ተራኺብና ኣራኺብናኪ። ዝተሰምዐኪ ስምዒት ነይሩ? ኣነ ዝኣተኹላ ወርሓት ዘይፈልጣ እምበር ኣብነ ኣረጋዊ 14 ኣብነ ኣረጋዊ ተመርዕዮም፣ ቴድሮስን የዲትን። ኣነ ግን ድሕሪ ክልተ ሰሙን እየ ኣትየ ናብኡ። ኣብ ሓድሽ መርዑት ከለዉ? ሓድሽ መርዑት ሕፅኖት እናሃለዉ እያ። ኣብ ሓድሽ ገዛ እዮም እኒኦም? በቃ ሓድሽ ገዛ እየ። ሕፅኖት ነይሩ። እዚኣ ገዛ እዛ ናይ ኣዲኣ ናይ ዮዲት ግን ኣዲኣ ችዳ እያ ነይራ። ናይ 22 ዓመት ገይራ ገለ ኢልዋ ነይሮም ሽዑ ግዜ። ዓባይ ማማ በርነሽ ኢልወን ጓል 75 ነይረን ሽዑ። ወላዲታ? ወላዲታ። ችዳ ኮይና ዝዓደገታ ግን እዛ ገዛ፣ ገዛ ዓብዪ ገዛ እዩ። ብሓላፍነት መፍትሓ የለ፣ ዋላ ደለ የለ፣ ኩሎ ተረኪቦም እዩ። ምንም ኣይፈልጡንን። ኣነስ ሌባ ክኸውን፣ ኣነስ ሻንጣ ክልተ ክኸውን። ሰሙን ኢኺ እወ፣ ኢሎም ጸኒሖም ብሓላፍነት እዚ ገዛ ኢሎም ብኩሉ ጥቓ ኢሳያስ ኣፈወርቂ፣ ጥቓ ኤምባሲ ኣሜሪካ፣ ኣብቲ ወሳኒ ቦታ እዩ። እወ፣ መገዲ ሓሊበት እዩ ነይሩ። ካብኡ እውን ዘለዎ ሕፅኖት እውነይ ኣብ ገጀረት ዝተባሃለ ናይ ቴድሮስ ተስፋልደት ከዓ ናይ እንዳ ሰብኣይ ኣብኡ እያ ናይ ዮዲት። እዋ። እዚ ገዛ እዚ ግን ምንም ዓባይ እየን፣ ምንም ተዘምተዮ ከይደ እውነይ ፈልጦ ነገር የብለኒ። ኢሎም ግን መፋትሑ 30 ይኸውን ብሓላፍነት እዮም ኢሎም። ገፊሕ ገዛ እዩ። ገፊሕ ገዛ እዩ። ድኳን እውን እኒኦ። ድኳን እኒኦ ኣሎ ተባሃለ። ድኳን ምስ ገዝኡ ምስ ዳሽሙ ከዓ ናይ እንዳ ሰብኣያ ንሱ እውን ረኪቦም እዩ። ብጣዕሚ ዝገርም ነይሩ። ሰብ ቀደም እኮ ናይ ሰብ ኣይወስድን ነይሩ። ሰብ መጀመርታ ክጅምር ከሎ ካብ ሓሳብ እንዲጅመር ነይሩ። ናይ ሰብ ሓሳብ እውን ኣይወስድን ነይሩ። ሎሚ እኮ ናይ ሰብ ሓሳብ እውን ምስራቕ ተጀሚሩ። ግደፍዮሞ ቁስ ኣካል ፊዚካሊ ዝጭበጥ ዘተሓዝ ማለት እዩ። ግደፍዮ ወርቂ ዝኣክል። ንስኺ እውን ተኣማኒት ነይርኪ ማለት እዩ። በዓልቲ ሓደራ ነይርኪ። ልክዕ ከምቲ ንስኺ ትምነዮ ዓይነት ሓፍቲ ድማ ኣላትኪ ማለት እዩ። ብጣዕሚ ደስ ዝብል። ርኢና፣ ውፅኢቱ ድማ ርኢና። ንስኺ እውን ዝገበርክዮ ነገር የለን። እምንቲ ኮይንኪ እንዳመራሕኺ እንዳሃለኺ ወይ ከዓ እንዳመሓደርኪ እንዳሃለኺ ገዲፍክዮ መፂኺ፣ ንሳቶም እውን ድማ እሙናት ኮይኖም፣ ሓፍትኺ እውን እምንቲ ኮይና ማለት እዩ። ሒዛትልኪ ፀኒሓ። ብጣዕሚ ኢኽን ደስ ትብላ። ክትራኸባ ደስ እዩ ዝብለና ማለት እዩ። ሽዑ ከዓ መሊስና እንደገና ሳልሳይ ፕሮግራም ተራኺበን ኢልና ክንሰርሐሉ ኢና፣ ብኣካል ማለት እዩ። ብመንፈስ ግን ሕጂ ጀሚርክን ኣለኽን ትርክብ። ንሳ ብመልእኽቲ ብቀይሕ መስቀል ኣቢለ እያ፣ ሓሰብዎ። ብጣዕሚ ኣዝዩ ከቢድ ኮይንዋ፣ ቀጥታ ክትረኽባ ስለ ዘይከኣለት ኣነ እየ ንክትብል እቲ ዕድመ እውን ብጣዕሚ ብጣዕሚ እዩ ዝገርም ማለት እዩ። ካበይ ናበይ ከም ምዃኑ ኣብቲ ፎቶ ርኢኹም ኣለኹም። ዝኽርታት ኣይሃስሱን እምበር ሰብ ብጣዕሚ እዩ ዝሃስስ ማለት እዩ። ሓደ ደራፊሲ ዝኾነ ዘረባ ተዛሪቡ ነይሩ፣ እንታይ እዩ ዝብል ማለት እዩ። "How could be there sin in sincere? What is the good in goodbye?" ይብል ነይሩ ማለት እዩ። ጉድባይ ክትብል ከለኻ ብጉድ ኢልካ ኢኻ ትጅምር። እንታይ ዓይነት ጉድ እሞ ኣለዎ ኮይኑ፣ እንታይ ጽቡቕ ጉድ ኣለዎ? ጉድባይ ሲ ትሰናበት ኢኻ ዘለኻ፣ ዌልፌር እዩ ማለት እዩ፣ ማለት ትኸድ ኢኻ ዘለኻ። ሲንሲየር ማለት ከዓ ካብ ልብኻ ምፍታው፣ ካብ ልብኻ ምፍቃር እዩ። እታ ቃል ግን ክትጅምር ከላ ኣጋጣሚ ሲ ሲን ዝብል ቃል ኣለዋ ማለት እዩ፣ ወይ ከዓ ሓጢኣት ዝብል ኣሎ። "How could be there sin in sincere? What is the good in goodbye?" ዝብል ዝኾነ መጽሓፍ ከንብብ ተለኹ ሓደ ግዜ ትዝ ዝብለን ነገር እዩ። ከምዚ ክትሰናበት ከለኻ ዓለም ምስኡ እንዳሰራሕካ ነርካ ሰብ መሓዛኻ ገዲፉካ እንትኸድ እንተሎ ኣዝዩ ክንደየናይ ዝኣክል ከቢድ ነገር እዩ ዝስምዐካ ማለት እዩ። ትፈትዎ ሰብ ብፍላይ እንትኸውን። እዚ ኩሉ ዓመታት ግን ብመንፈስ እንዳተራኸባ ማለት እዩ። ኣበይ እየ ዝረኽቦ? ኣበይ ኮን ይረኽባ? ክህባ ነይረ እንዳበለት ነዊሕ እዋን እያ ጸኒሓ። ብጣዕሚ እዩ ግን ገሪሙኒ ማለት እዩ። ኣነ ብባዕለይ ደስ እዩ ዝብለካ። ሕውነትና ጽቡቕ እዩ ነይሩ ማለት እዩ። እስከ ሕጂ እውን ክንምልሶ ኢና። ፈቲኻ ትጸልኦ ኣይኮነን ባይዘወይ ነይሩ ብዝብል ታሪኽ ኣይንገድፎን ኢና። ብዛዕባ ጉዳይ ወልደኣብ ወልደማርያም፣ ብዛዕባ ራእሲ ተሰማ ብዙሓት ሰባት ብፍላይ ከዓ ሰልጠነ ተዛሪብዎ ዝቐነየ ዘረባ ብዙሕ ኣይተዋሕጠሎምን ኣሎ እሞ እንታይ እዩ እቲ ዘረባ እስኪ ንስምዓዮ። ንዓኻትኩም ነቶም ትፈልጡ ከዓ ክገድፈልኩም እየ፣ ርእይቶ ክትህቡኒ ኢኹም ማለት እዩ። ወልደኣብ ወልደማርያም ሰውራ ጀሚሩ። ታሪኽ ዘይምፍላጥ ደቐው። ወልደኣብ ወልደማርያም ጀማሪ ስደት እዩ። ጀማሪ ሰውራ ኣይኮነን። እዚ ሕጂ ስኢልካ ክትውቅጦ ደሊኻ። ክጅምር ከሎ ኣቦና ወልደኣብ ወልደማርያም ወዲ ኣክሱም እንድዮም። ወዲ ኣክሱም እዮም ማለት እዚ ከምዚ ኢሳያስ ወዲ ተንቤን ንብሎ፣ ትውልዶም ወዲ ኣክሱም እዮም ማለት እዩ። ኤንወይ ግን ወልደኣብ ወልደማርያም ከዓ ጀማሪ ስደት እዩ። ጀማሪ ሰውራ ኮይኑ ይፈልጥ። ዘይቀል ዓለም ኣንጻር ገዛእቲ ዝጀመሩ ሲ በዓል ኣባ ጥመር እዩ። በዓል ራእሲ ተሰማ እዩ። እዚ ናበይ ምስ ከዱ እዮም? እቲ ኤርትራ ንኤርትራውያን ዝብል ንባዕሉ ሲ በዓል ኣቦና ራእሲ ተሰማ ኣብ 47 ዝመስረትዎ፣ ዕላማኦም ዘይተግበሩ ታሪኽ ዝቀየሩ እዚኣቶም እዮም። ሕጂ፣ ንጀማሪ ስደት ዝኾነ ወልደኣብ ወልደማርያምስ ጀማሪ ሰውራ ኢልካ እዩ ዝረአ? እንታይ ዘረባ እዩ? ናብ ስደት ብምምጻእ ስደት ዝጀመረ እዩ። ጀማሪ ስደት እዩ ዝበሃል፣ ኣቦና ወልደኣብ ወልደማርያም። ጀማሪ ሰውራ ኣይኮነን። ዋ፣ እቲ ሓቂ ንሱ እዩ። ማለት ሓቂ ዘይንዛረብ። ሓቂ ሓራይ እስኪ ንቐጽል። ካልኦት ሰባት ብዛዕባ እዛ ጉዳይ እንታይ ኢሎም ነይሮም? ኣቶ ወልደኣብ ካብ ግዜ ንእስነቶም ኣትሒዞም ሓያል ፍቕሪ ህዝብን ሃገርን ዝሰረጾም እኳ እንተነበሩ፣ ኣውራ ተረኦም ኣብቲ ኣብ ግዜ መግዛእቲ እንግሊዝ ዝጀመረ ፖለቲካዊ ምንቅስቓስ ኤርትራውያን ንናጽነት እዩ ጎሊሑ ዝተራእየ። ኣብዚ ኣብ ኣርባዓታት ዝተወዓወዐ ፖለቲካዊ ምንቅስቓስ ኤርትራውያን፣ እዞም ሓርበኛ ኣቦ ንመጀመርያ ግዜ ምስ ካልኦት 12 መቓልስቶም ብምዃን ብ5 ግንቦት 1941 ማሕበር ፍቕሪ ሃገር ዝመስረቱ ተቓላሳይ እዮም። ኤርትራ ንኤርትራውያን ጸሓፊ ናይቲ ንኹለን ንናጽነት ዝቃለሳ ፖለቲካውያን ማሕበራት ጠርናፊ ዝነበረ ቀጽሪ ናጽነት ኤርትራ፣ ምኽትል ጸሓፍን ልሳን ናይቲ ሰልፊ ዝነበረት ጋዜጣ ሓንቲ ኤርትራ ዋና ኣሰናዳእን ነይሮም። ኣቶ ወልደኣብ ኣብቲ ኣብ መስከረም 1949 ኣብ ኒውዮርክ ሕቡራት መንግስታት ኣሜሪካ ዝተኻየደ ሓፈሻዊ ኣኼባ ውድብ ሕቡራት መንግስታት ምስ ሓርበኛ ኣቦና ኣቶ ሸኽ ኢብራሂም ሱልጣን ዓሊ ንህዝቢ ኤርትራን ሰልፊ ናጽነትን ወኪሎም ብምስታፍ፣ ድሌትን ሃንቀውታን ህዝቢ ኤርትራ ናጽነት ጥራይ ምዃኑ ብዘየወላውል መንገዲ ንማሕበረሰብ ገሊጾም። ሓራይ። ስለዚ ሓሶት እንድሕር ደኣ ኮይኑ ወይ ሰልጠነ ዝዛረቦ ዘሎ ወይ እቲ በዓል ታሪኽ ዝዛረቦ ዘሎ እዩ እቲ ሓሶት። መቸስ ሓንቲ ሓቂ ኣብ ክልቲኡ ቦታ ክትርከብ ኣይትኽእልን። እስኪ ንስኻትኩም ብዙሓት ነታ ጉዳይ እዚኣ ትፈልጥዋ፣ ኣነ እውን ማለት እዩ፣ ዳይሬክት ኢንቮልቭ ዝገብረኒ ኣዝዩ ፍሉይ ዝኾነ ሓሳብ ኮይኑ ዘይኮነስ፣ መብዛሕትኡ ግዜ እዞም ኣቦ ወልደኣብ ወልደማርያም ዝበሃሉ ኣብ ሰማያት.com ድዩ ዘለዉ መጻሕፍቲ፣ ዳን ወዲ መምህር ዝኾነ ሪከመንድ ዝገበሮ ዝኾነ ካታሎግ ወይ ከዓ ሊስት ኦፍ ቡክ ስቶርስ ነይሩ ማለት እዩ። ኣብኡ ከዓ እንዳረኣኹ ነይረ። ሕጂ በዓል ዓብዪ ታሪኽ ተዘይኮኑ ጀማሪ ስደት ኮይኖም ሓደ መጽሓፍ ኣይክጸሓፈሎምን ይመስለኒ። ኣነ ከም ዝመስለኒ ሲ ዝኾነ ነገርስ ጀሚሮም ኣለዉ እዞም ኣቦ። ብዝኾነ ግን ናታትኩም ርእይቶ ብደንብ ጌርኩም ማለት እዩ ጸሓፉለይ እስኪ። ማለት ከም ዝመስለኩም ዋላ እኳ ተኾነ እቲ ትኽክለኛ ምንጪ ክረኽበሉ ዝኽእል ነገር ግን ጸሓፉለይ ኢኹም። ኣነ እውን ማለት እዩ ከጣለ እየ። ሓራይ ናብ ሚኪ ሰገርና። ጠነ ትበሃል ወዲ ቀጻሊ ነትዮም መንእሰያት ትጽይቖም ዘለኻ ንስኻ ኢኻ። ኣነ እመነኒ ድብለካ ደሎ ብጣዕሚ ተብዝሖ ኣለኻ። ኣዚኻ፣ ኣዚኻ ተብዝሖ ደለኻ ንስኻ ኢኻ። እዚ ሕብረተሰብ ንዘመናት ዝነበረ እዩ፣ ተከባቢሩ ዝነበረ እዩ። እስኻ ግን ኣብዚ ሚድያ እንዳመጽኻ ዩቱብ ኣለኒ እንዳበልካ ድሌትካ እንዳተዛረብካ ነቲ ሕብረተሰብ ይኹን ነቲ ህዝቢ እንታይ ተምጻሉ ኣለኻ? ባዕሲ፣ ባእሲ ተምጽኣሉ ኣለኻ። ብጣዕሚ እዩ ዝገርም። ሕጂ ብዝኾነ ማለት እዩ ሚኪ፣ ሰልጠነ ባእሲ ስለ ዘምጸ ዘይኮነስ ነየናይ ሕብረተሰብ፣ ሓደ ነቲ ሕብረተሰብ ወዲ ኣኽሱም እንዲሉ በቲ ፍርቂ ጎኑ ምስቶም ተጋሩ እናጻረፍካ ስለ ትውዕል ነበርካ ሚኪ ኣይምልከተካን ማለት እዩ። ብጠቕላሉ ሕጂ እንድሕር ደኣ ጥብቅና ክትቀውም እንተጀሚርካ ድማ እንሆ ፍርቂ ጎኖም ወይ ከዓ ታሪኾም ልክዕ ከም ተቦኻ ኢሳያስ ማለት እዩ ናባና ክመፁ እዮም። ሕጂ እንታይ ኢኻ ትገብር? ምሳና ክትፋቶ እዩ ዝግብኣካ ሚኪ። ሚኪ ሕጂ ከምኣ ተዋፃካ ኢለ ኣነ ዝግምት ማለት እዩ። ሓደ ሓደ ግዜ እኮ ትኽሕድዎ ኮይንኩም ኢኹም እምበር እቲ ታሪኽ ታሪኽኩም እዩ። እስኪ ሓዝ በል እሺ። ሓርበኛ ኣቦና ራእሲ ተሰማ እስኪ። ናይ ራእሲ ተሰማ ስእሊ ፕሮፋይል ዝገበረ ብፁዕ እዩ። በቃ ኣነ ስጋ ኢለ ዝብለኩም ዘለኹ። ናይ ኣቦና ራእሲ ተሰማ ስእሊ ኣብ ፕሮፋይል ዝገበረ ብፁዕ እዩ። ሞደሻ ባክግራውንድ ዝገበረ ኸ እንታይ እዩ ባባ ጃብረያ? ሓሳብ። ልክዕ መድሓኒና የሱስ ክርስቶስ ከም ዝገበረ እዩ። ንዓባ ግደፍ፣ ግደፍ። ልክዕ ኣቡነ ኣረጋዊ ከም ዝገበረ። ኧረ ኣቡነ ገሪማ። ልክዕ ኣቡነ ፊልጶስ ከም ዝገበረ። ልክዕ ኣርብዓ እንስሳ ከም ዝገበረ። ፈቲኹም ጸሊእኩም ኣነ ክነግረኩም። ፈቲኹም ጸሊእኩም ክነግረኩም። ናይ ኣቦና ራእሲ ተሰማ ስእሊ ዝገበረ ሃዋርያ ጻድቃን ኩሎም ሰማእታት እዮም። ዋ፣ መጻወቲ ይኮና ንሕና። ኣቦና ራእሲ ተሰማ ኲናት ይጸልኡ ነይሮም። ኣቦና ራእሲ ተሰማ ንሰማማዕ እዮም ዝብሉ። ንሰማማዕ፣ መፈላለይና ፍሉጥ ይኹን። ኣቦና ራእሲ ተሰማ ዘፈላለየናስ ፍሉጥ ይኹን። እንታይ ዘባእስ ኣለና፣ እንታይ ዝገብር ቆልዓ ዝመውት ይብሉ ነይሮም። ዕምባባ ይመስሉ ርእሶም ከኣመይ፣ ባዕደይ ዓቢ ይመስሉ ርእሶም ከኣ ርኢኹሞም ኢኹም። ምስ ግርምኦም። ኣቦና ራእሲ ተሰማ ልክዕ ከም ኣቡነ ገሪማ እየ ዝርእዮም። ኣብ ዘበን ኢሳያስ ህዝብና ተሰዲዱ። ከተማ እዩ ዝዛረብ ዘሎ እዚኣ እስኪ። ኣብ ዘበን ኢሳያስ ሓወላ ንኤርትራ ሓወላ ክንሕውል ተዋሪድና። ኣነ ሕጂ ኣሕዋተይ ክልተ ወተሃደር ኣለውኒ። እቲ ሓደ ድሓን እዩ። በዓል ሓዳር ኣይኮነን። እቶም ክልተ ኣሕዋተይ ግን ኣነ እየ ዝኣልዮም። ኣደይ ሳልሰይቲ ኣነ ኣልዮም። ኣብዛ ግዜ ዘለኹ ኣነ ኣልዮም። ሸርበር ወስከ ተሰዲድና። ኣብ ዘበን ኢሳያስ ረሻዳ ተጻዊትልና፣ ኣብ ዘበን ኢሳያስ ሱዳናዊ ተጻዊትልና፣ ኣብ ዘበን ኢሳያስ ሊብያዊ ተጻዊትልና። ቀደም ነይሩ፣ ቀደም ነይሩ መግዛእቲ። ቀደም ግን ዓበይቲ እዮም ዝስደዱ ነይሮም፣ መንእሰይ ኣይተሰደን። ኣብ ዘበን ኢሳያስ ግፋ ርኢና። ኣብ ዘበን ወዲ ኣፈወርቂ እንታይ ከ ዘይረኣና? ኣብ ዘበን ወዲ ኣፈወርቂ ዝረኣናዮ የብልናን። ኢሳያስ ንህዝቢ ኤርትራ ንድሕሪት መሊስዎ እዩ። ንመሬትና ኣባዲምዎ እዩ። ንማህፀንና ኣምኪንዎ እዩ። ንጭዋ ሕብረተሰብ ፍቕሪ ዝፈልጥ ዝነበረ ኣናኺስዎ እዩ። ኣናኺስዎ እኮ፣ ኣባሊዕና እኮ። ኣባሊዕና፣ ኣባሊዕና፣ ኣባሊዕና። ኣብ ዓዲ ከሎ ስለያ፣ ሃገራዊ ድሕነት፣ እንሆ ድማ ሓፋሹ እንታይ ዝበሃሉ እዚ ኣባሊዕና። ኣብ ቤተ ክርስቲያንና ኣምፂኡ ቀዲሶም፣ ባሪኾም፣ እንሆ ኣብ ጥምቀት ተፋቒሮም ዝኸዱ ዝነበሩ ካህናት ስለያ ገይርዎም፣ መነኮሳት ስለያ ገይርዎም። ንኹሉ እኮ ኣባሊዕና። ካብዚ ዓቢ ሰይጣን ኣሎ ባዕሉ። ኣነ እታ ስለያ ትብል ነገር ማለት እዩ ብጣዕሚ፣ ብጣዕሚ ካብ ዝገርመኒ ናይ ኣብ 70ታት ማለት ካብ 60ታት ካብ 50ታት ጀሚሮም ዝመፁ ቃልስታት ማለት እዩ 19 ገለ ዝጀመሩ ብወገን ትግራይ ዘለውን ብወገን ኤርትራ ዘለውን ቃልስታት ማለት እዩ። ቃልሲ ናይ 17 ዓመት ቃልሲ ህዝቢ ትግራይ ከምኡ ቅድሚኡ ዝፀንሐ ናይ ሳሕል ቃልስታት ሓዊሱ ማለት እዩ፣ ናይ በረኻታት ቃልስታት ናይ ጀብሃ ሓዊሱ ናይ ህግደፍ እውን ሓዊሱ ሰለስቲኦም ቃልስታት ሓንቲ ነገር ብጣዕሚ ኣዝዮም ዝገርሙኒ ሃይማኖት መራሕቲ ኮይንካ ምስላል ዝበሃል ነገር ጀሚሮም መዓዘ ክውዳእ ይመስለኩም ከምዚ ዓይነት ነገር? ንኣብነት ቀሺ ቀደም ይስልል እዩ ነይሩ ተባሂሉ ቀሺ መሲልካ ምስላል ስለ ዘይተሓዝ ነበረ። ኣብቲ ዝሓለፈ 3 ዓመት ዝነበረ ውግእ ናይ ትግራይን ናይ ኢትዮጵያን ማእኸል ማለት እዩ ቀሺ ዘበለ ብምሉኡ መከራ እዩ ረኺቡ ሓሊፍዎ። መከራ ማለት እዩ። ፈላሲ ግደፍዎ። መን ይኣምነካ ይበሃል። ዕቡድ፣ ዕቡድ መሲልካ ምስላል ነይሩ እዩ ቀደም ተባሂሉ። እቲ ሃይማኖት እኮ በቲ ሓደ ወገን ሕስብ ክተብሎ ከለኻ እቲ ባህሊ ግደፍዎ ማለት እዩ። እቲ ሕገ መንግስቲ ክተጽንዖ እንድሕር ደኣ ጀሚርካ ምስቲ ባህሊ ዋላ ሓንቲ ዘራኽብ ንኣብነት የብሉን። ምምሕዳር ክበሃል እንድሕር ደኣ ኮይኑ ሞደርናይዜሽን ዝብል ሹም ክወሃቦ እንድሕር ደኣ ኮይኑ ናይ ግድን ጀርመን ትምርሓሉ መምርሒ ወይ ከዓ ኢንስትራክሽን ወይ ከዓ ጀነራል ፕሪንሲፕላትን መምርሕታትን ዝሓዘ ሕገ መንግስቲ ካብ ጀርመን ተቆሪጹ እንተመጺኡ ሞደርን እዩ ማለት እዩ። ኖ፣ እቲ ጸጽቡቑ ጥራሕ ተሪፉ ሕማቑ ከዓ ተመሓይሹ እቲ ባህሊ ዝነበረ ናትና ናይ ወለድና ባህሊ ኣብ መምርሒ ወይ ከዓ ንክመርሕ እንድሕር ደኣ ክኢሉ ግን ንሱ ባህላዊ እዩ ዝበሃል። መብዛሕትኡ ግዜ ከዓ ርኢ የቢልኩሞ እንተኮይንኩም ማለት እዩ። ኣብ ዋላ ኣብቲ ሂስትሪ ክንመሃር ከለና ሽምግልና ዕርቂ ዝበሃል ነገር እንታይ እዩ? ብባህላዊ መንገድታት ትሙክር ይበሃል። ባህላዊ ሽምግልና ተባሂሉ ኮፍ ኢሉ ኣሎ ማለት እዩ። ሕጊ የብሉን ክኸውን ይኽእል፣ ሕጊ ክወፀ እዩ ዝግባእ ነይሩ። ንኣብነት መምርሒ ወይ ከዓ ቅፅዓት እንተዘይነይርዎ ብገንዘብ ዝተተመነ ክወፀ እዩ ነይርዎ። ደሓር ግን ንሳቶም ባህላዊ መማረፅታት ተባሂሎም ኢኻ ትመሃሮም። እቲ ዘመናዊ መማረፂ እንታይ እዩ ማለት እዩ? በቃ ናይ ካሊእ ዓዲ ዝኾነ ስርዓት ኣሎ መፂኡ ንኡ መሰል ህፃናት፣ መሰል ደቂ ኣንስትዮ ገለገለ ዝብል 45 ዓንቀፃት ናይቲ ዓንቀፅ ብጠቕላሉ ክትሪኦ ከለኻ ካብ ዝተፈላለዩ ናይ ህፃናት መሰልን ገለገለን ኢንዶርስድ እዩ ዝበሃል ወይ ከዓ ከምኡ ማለት እዩ ዝተወሰዱ ወይ ከዓ ንውሽጢ ዓዲ ኣትዮም ተሓዋዊሶም ዝተዋሃቡና መምርሕታት እዮም። ኣዝዩ ብጣዕሚ ዘሕዝነካ ግን እቶም ናይ ባህሊ ወለድና ንምርሓሎም ነበርና ሕግታት ናበይ ጠፊኦም ኢኻ ትብል። ክትሓትት ከለኻስ ኣበይ ትረኽቦም? ሕጂ ንኣብነት እንዳመስ ብምስላ ይኹን ብኻሊእ ይኹን ንሓደ ሰብ ኮፍ ኣቢልካ ኣብ እግሪ ጽላል ኣመያይጥካ ጸገሞም ክፈትሑ ምግባር ድዩ እቲ ትኽክለኛ ኮይኑ ክልቲኦም ሰባት ናብ ሰሰርሖም ነናብ ዕዮኦም ክኸዱ ድዩ ትኽክለኛስ እቲ ሓደ ዘለኣለም እንዳኣሰርካ ኣብ መወዳእትኡ ኻ እቲ ዝኣሰርካዮ ማለት እዩ ዘለኣለሙ ኣብ እስር ቤት እንዳቐለብካዮ ሓደ እቲ ፕሮዳክቲቪቲ ጥራሕ ኣይኮነን ካልኣይ ካ እቲ ስምምዕ እውን ዘላቒ እኮ ኣይኮነን። ኣሲርካ ማለት ኣብ ትሕቲ ጽላል ሕጊ ንዕኡ እውን ነቶም ሓደጋ ዘብጽሕሉን ዘብጽሓሎም ሰባት ንኽትብል ዳቐመጥካዮ እምበር እቲ ሰብ እኮ ማለት እዩ ሓንቲ ረብሓ እንተየብሉ ሞተ ማለት እዩ ብኻሊእ ኣባህልኡ። ስለዚ ንኣብነት ሓደ ሰብ ካሊእ ሰብ ቀቲሉ እንተተኣሲሩስ ንሱ ክእሰር እንተሎ ክልተ ኮይኖም ኣለዉ ማለት እዩ። ኣነ ከም ዝርደአኒ ከምኡ እዩ። ቶታሊ ዲስትራክሽን ዝበሃል ኣዝዩ ኣዝዩ ባህሊ መሰረት ዘይገበረ ስርዓታት ከመይ እንዳመፁ እዮም ከይዶም። ሕጂ ኣነ ሓሳብ ይኾነኒ ሓደ ሓደ ግዜ እሞ እቲ ባህልናስ ንምንታይ እዩ ክሳብ ክንዲ ዝኣክል ቀደም ወለድናስ እዚ ኩሎም መሓዲሮም እንትኸዱ እንተለዉ ዘይጸገሞም ንሕና ንምንታይ እዩ ሽምግልና ዝጽግመና እንተኢልካ ቅልል ብዝበለ መልክዑ ለካ ኣብ ቤተ ክርስቲያን ውሽጢ እውን ከምኡ ኣብ ሃይማኖት ውሽጢ እውን ከምኡ ኣብ መሳጊድ ውሽጢ እውን ከምኡ ዝብርቕርቕርቕ ዝበለ ስርዓትን ሲስተምን ስለ ዘሎ እዩ ማለት እዩ። ነናቱ ሒዙ እንተኸይዱ ክሊር ዝኾነ ዲሲዥን ማንም ሰብ ኢንቮልቭ ዘይገብረሉ ማለት እዩ። ኢንተርፊር ዘይገብሮ ኢንቮልቭ ምግባር ጸገም የብሉን። ኢንተርፊር ገይሩ ግን ኣርቢትረር ዝኾነ ውሳነ ንኸይውሰን ዝገብር እንታይ ዝበሃል ምትእትታው ነገራት መፂኡ ማለት እዩ። ነዚኣቶም ከዓ ንሕና ናብ ባህሊ ወለድና ክንምለስ ከለና ብትሪ ባህሊ ወለድና ኣብቲ ሕግታትና ክንሪኦ ኢና ንደሊ ማለት እዩ። ኢሳያስ ዲክቴተርሺፕ ይኣክል። ኣበይ ክትቕመጢ ነይርኪ ብኤርትራ? ኣብ ኩሉ እየ ከይደ። ኣብ ዓሰብ ነይረ፣ ዓዲ ዃላ ነይረ፣ ዓዲ ጓዕዳድ፣ ዕዳጋ ሓሙስ። ዋ፣ ማጅላን። ኮለል ኢና ኢልናያ። ኤርትራዊት ማጅላን ኢኺ ክትኾኒ ዘለኺ። ትግራወይቲ እያ ኸዓ። እ? ማዘረይ ትግራወይቲ እያ። ማማኺ ትግራወይቲ፣ ባባኺ ኤርትራዊ። ያ። ጽቡቕ። ጓል ክንደይ ዓመት ኢኺ ካብ ኤርትራ ወፂኺ ሄሪ? ጓል 12 ዓመት። ሕጂ እንታይ ኢኺ ይኣክል ትብሊ ዘለኺ? ኣየናይ እዩ ክኣክል? ዋት? ናይ ኢሳያስ ዲክቴተርሺፕ። ህዝቢ ኤርትራ ዲክቴተርሺፕ ናይ ኢሳያስ። ፍሪ ኤርትራ ምሽ? ፍሪ ኤርትራ፣ ካብ ኢሳያስ ፍሪ ክትከውን ኤርትራ። ያ። እወ፣ ማለት ከምዚ እንዳገበረ እዩ ማለት ተባህለክዮ ጥራሕ ዘይኮነ ክትሽከሚ ዘለክስ ፈሊጥክዮ ዲኺ ትብሊ ዘለኺ ክብል ደልዩ እዩ ኣጥብቕ ኣቢሉ ዝሓታ ዘሎ ኢለ እየ ብፖዘቲቭ ተረዲአ ማለት እዩ። ንሳ ኸዓ እያ ትኸውን፣ ካሊእ ነገር የብላን ምሽ። ስለዚ ሃናፂ ዝኾነ ርእይቶታትኩም እንዳፀሓፍኩም ለይ ኪዱ። ናይ ሎማዓንቲ ቪድዮ እንድሕር ደኣ ፈቲኹሞ ኸዓ ላይክ ላይክ እንዳገበርኩም ርእይቶታትኩም ብፍላይ ማለት እዩ ሃናፂ ዘበለ ርእይቶኹም እንዳገደፍኩም ኪዱ። ብጣዕሚ ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀንዲውታ ጸጽቡቕ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።